سلام تعني هابلي كوراتن تملكتنا زي فلي مدويو فلي مدو كل جزية أو سمن حدا جزية نبلو مدو نايو لمخع أب واناوي زعبا كل تجراد هنا مسمنا أسي إهين مهنا تبنا خلصنا هنا كعب سلام صاحب قاعد احنا ده عندهم صبوا استي بشم مللاي نجمر እሺ ናብዚ ሚዲያ ዓዲምኩም ስለ ጽዋዕኹምና ብኽብሪ የቀኒልና ክፍሊ ደል መጀመሪያ ሄርሞን ስንታዊ ይባሃል ኣብ ዝተፈላለዩ ማሕበራዊ ሚዲያታትን ኣብ ዝተፈላለዩ ውዳዮታትን ብፍላይ ዞባ ምራቕ ኣብ ዓዲግራት ዕዳጋ ሓሙስ ዘለዎ ምንቅስቃሳት ዝግበሩ ናይ መናእሰይ ምንቅስቃሳት ኣብ ምስታፍ ኣብ ትግራይ ዲሞክራሲያዊ ዝኾነ መንገዲ ናይ ስርዓት ለውጥ ንኽመጽእ ኣብ ዝግበር ምንቅስቃሳት ናይ ግደይ ዝጻወት ወይ ዝቃለስ መንእሰይ ጽቡቕ ተኽሎይን ገርዚሄር ይባሃል ያው ኣብ ዞባ ምራቕ ትግራይ عداق حمص عديقات أبز قبرنا رناي مناسي مقصاص قالت لناي سرعة لو مص أم مقلاس نورك سوينا حزونا مقلاس اللي خسريه شمي دانيال جبر ميكائيل بال أنا ونا أب تجراي أبز قبر ناي سرنا كلوتي باستفل عليه بالسوشيال ميديا زنت فنزك على سن مناسي صبوا مطعمينا مسكين سخاتمون صاوعتنا غير شيلكم ناوزينا وستدينا أب واناوي زعباتات كل تجرادينا إين مهنا توانا خنصنح مصاهم طعم كم مسكين يدلي بار بقى جمر هرمون كم زفلت أب كل تجراي وزح الساعات بوجلة دعرة حوحات مناسي بحيلي ناتعفنون ناتجففهم زركونا زي خميكم تجلس أوستي بحكي مناسي تجراي حزب تجراي أو زح الساعات خنات ديزليو عفنا ديزليو جففا ديزليو كم هم تجلسوه صبق أب تجراي وزح الساعات بوجلة حوحات بحالو استوصون عقلت اتناي سلطان منقدهم كي يقارطهم نتي منسي نتهزبي حيال شبر بمفتار ناي طورنت بوتا نخاتي بحال يقددو ولو بحال مقدادون زي خونس بسرو بك انا قدكا خلي قدايني بزح نغير يسرح له زي زاريكا ببوليتيكا تسايرهم بكل نغير تسايرهم مጨረሻ ኣብ ጸግዒ ኮይኖም እታዘላቶም ዕድል እዮም ዝፍትኑ ዘለው ምክንያቱ ሓደ ኣመጻጽኡ ብጦርነት ዝኾነ ስርዓት ኩሉ ሻዕ ዲሞክራሲ ከምልኽ ይኽእልን ኩሉ ሻዕ ናዓፈነ ናቀተለ ናጨወ ናገደደ እዩ ናብ ኩናት ዘእቲ ናብ ጦርነት ዘእቲ ሓድሽ ነገር ይኾነ ናይ ህወሓት ኣብዚ ሰዓት ተመንሰይ ብሙሉኡ እምቢል እዩ ኩናት ይደልን ብዝሓለፈ ናይ ዝነበረ ኩናት ብሙሉኡ ዋጋ ከፊሉ እዩ ብዙሕ ስቃይ በጽሕዎ እዩ كم هزي بسنكح وحتى قد كيتيو بزح نجار بتحوي حزب تداعم السوق كفتة ميدالين بملء هزي قوام ولا يوز بزخ على من قدي بملء نو حوحات أيلينا طرنة أيلينا بعرازي بسلامنا عن ودنا خير كل نجار بسلام كفتحني ويلو كل حتى تلاقي جن زي زي يقولون زغونو أنا أشيء دقات نجارات نالعلو كسرحهم زي يقولوا صم بمنهم تعمر كفت أمهم زي يقول النجارات أمها كملسوهم زي يقول النجارات إن العلو نتمنى إسي ناو طورنت نقاتي ناو خالي نجارات نخص يجور له أزي درجة موزحتي تقاوموا أيو تمنى إسيوني قاوموا له أيو صمون كساجروا يقولون ولا جفي فمون نوع علم نتقمي بدولارات مناسك شطوا خالي سلطانهم كقتلهم بر بمنهم تأمر ناي تجارات أجمع كفتحوا زي يقول ساعات مخانم بزي زمن نجاريو صبوا ياو كم تيرمون ولا قينو بتوسخ تأكل دلي سرعة واحد كنا مفترو لروحة تجارو لتعالى سبارتي كوني وزيك بهال كله هزو تجري عند عدي فلتي بحيلي بأفموز سلل تجزئين بر سرعة واحد لروحة تجري كم ليت على سه مزح مخيات كنا نقدر نخلنا أبنت حدا سرعة لروحة هزويك على سه يخبل تقينو هزو تجري هزو سكابيل أبيو تقدني على نجار هزو سي أب تجري لنبرت راح ديو إلترال بهالعدل هذي ببعدها مجزأتي ولا أنت تجارة جن بناي حوحت أمرارحة بلينا هزو تجري بلينا هزو إثيوبيا فقد التشط عديو لروح تجري لك على استخينهم تقدني على نجار هزو يوم قريت أمس ديجومو لروح تجري لك على استخينه نا إثيوبيا نا زمانات نا إيكونومي تنفس ويكعسان بهالنبرك أي بحري حليفهم لشعب عشيتهم تجري أتواي كباي لأتوا شحنت شعتمي زمان سلسلة أمثال مرتين أو جيوغرافيا وكرقارة يوم
مربتنا نرى أبنت أسمرة كتما ورقاريا سرأس الله بنجايم شمسية مئة ختمة الجور وعملتي أسمرة الأكل كتماس رأس الله بنجا هزيوانس لورقور وعدي لبعد حلف كايبكا لروحة تقرأي تقالي سيبي بلاس لروحة تقرأي تقالي سبارت وين هو واحد مالت هذا تقرأي نيونا يكون من ليفل مرأي كالي جبار تقرأي كسع هزي بفرس ببعراي بأرجي الحرس له طبتل نايكون مطقم يمصلو سلامة هو عب زمنهم 4-5 جزء لو طرنت أتيهم له لساق عقول جنيه لي للرجاء جزء الروح جنيه لي أدي سبب سلطان كحزو خلو إثيوبيان نايلو أدي سبب سلطان كسون خلو تجارينا يقولوا لبهرة تجري كم جوكر يوم تقملو لزو تجري كم للخون ورايت تقمط عنشتي لا بحاول لمدو كان تروح تقمل الحزب بر سجمر واحد ناي تجارو سرعة يكوني نعليتيو بتعميز صبيو عليتيو بتخلي عجاويو مرأيك عليو واحد 50 حدا عم تغير كاو تفطر أبوهم براتا كلهم رأيهم بيتسب يوم ملازينا قبل سبحتنا قبل دبرتين بل كلهم نحنت ختمات ولدتي بيتسب يوم سلازي بسرعة زي ناي تجارو سرعة أيكوني لربح تجري وانت قاليسو أي فلتي سلازي وقت تجري لبزح نقحيو لينا راح هذا الهاجن زسر عزي لأخ أيوكلي بقى أيوكلي نحنا أو إثيوبيا بمعرنة كنبر ندلله زتاتنا لتشيط أبهرا وربحنا له بحرنا تشيطيو جغرافيا وكركر أتيا تجري عندنا أسوان كبان أو تجري كم زعنتوا له قلت قوة هذي يكون يتغيروا شحنت شعتم 200 سنة إلترخ صدوا خلوا أم حرات على أخلي مواقعهم إلترخ صدوا خلوا تجري أكمام أمريكا ليتعم غيرهم لسرح وعد مهنا إلى أمنا كنك أخلله نايزوم سبازيوم ناي شعبة لا أخوينا مطعم له حزين أو ناي شعبيا ناي عرسنا يمد حنوج وقت تجري كساتف قليولي إثيوبيا قاعة هجريا أو إثيوبيا لتودل تليون بحاجة من قسم مسارات بمردع كنك حسن نخل قداي يجي الأمن. Thank you. صبق داني. زي سرعة زي كهذا مساسو بخيناتنا راح زأمني. بخمي مجلسي كعلت الناس أنا عبنت حزب تجري كاب قدم جميرو كاب تزنبر ناي هذا محدرات حزب تعيزوا له بزي حدث على خمس له بتحدث على إن فترة كل شيء بزي كاسو خالي بزي كينات كنا برديخل من قدرت فترة نتهز من دار عدا يزنبر بس توصلنا ملك حجي تمن سي نقحيو صبغي قال سلئي صبغيو بدن بخاخ قالس كخل له مخنياتو زي سرعه زي نعنا زوكلون يكون تجراي كم تجراي نحنا مس محراي مس اورومو مس عفار مس كله محاورسب ترادادينا خنبر زغبانا حزبي نيرو بسنك زغجل لزي جن كم صلاتي اندا ترايو تجراي كوا تجراي ابتاوانا ختمو اديس ابا كاس حزب على الحزب قربا غزي بتم تلا اخطب بلوم زتاوسوم زلو كاس أبدي سبا نخفس أبدي سبا خسر مدبات وصيه مسرح زلو نعمت ولا أب مكلاكي هذا نبرة بتجرواين نتو نخوك عبي استواص أجرمي زحيل زي إمنت كي يركب أبي تبيع بيتبيع ونتو كي تأمامن أقليلهم نخوك عروس خدنن عبي استواص بزحلفة أب سميت بزع سميت تلعيلو حجي تجرواين انتهي قبروا له بزول أب سوشيال ميديا خزاري هم تغنيهم أزي كنا تواهيلو أبدي سهابا خي نبر مس إثيوبيا وحزب كي نبر خوني لهم خوقعو زسرحو زلو منقرتاتيو سلازي احنا من أسي كمان أسي احنا خنبرين يزلنا كنبرون قبعنا بزا حلفة نروحة تقراي بزبل شاطر نروحهم واقاز خفل من أسي كساب حجي محكم زي رخبة بقانصا صرق انزا ndaw حتى معت وقعي زلو اب مقاله ز كل زفلط حقي زم سوات زيم نزمن اسيزي انت زحليلو نيرام سلم انتي زي حكمو ገንዘብ ፈቅዱ ይብትኖ ከሎ መንእሰይ ሸጥዎ ከሎ መንእሰይ ሱዳን ሽየጥ ኣሎ ሕልፍ ሓሊፍስ ካብ ዓዲ ውፅኢኻ ንሱዳን ምልኣኽ ማለት ብዶላር ምሻጥ ማለት እንታይ ማለት እዚ ንግዲ ባርያ ኮይ ሰብ
نربحها مالت بخم نورة مشات أنا بهوتي سميع فلت كم زيجا خوينس نعاخي أزك على سلكة الكا جن نسأل أي بدولار نحن شات أكاخينو زي حيل زي نهزو تجري كتاك ميو يلو زي حسب أكاليل بس عزيون ما سيد صبغ ينقيحيو بدن بخات أنكيرو خك على سمك أي جبا يأكل كنو لهم يجبا نحنا تجارو بعلنا هنا نزوم حيل زي يوم يأكل لنا نازوس أخنا نص جبا سيد صبغ كسكاسي إزاله صبغ هرمنا خامس أمم خمس بلد هو حات عزون خال أيود مداق ما يكونات مخفات هذا كيد مدلوا يوم ذركوا سلزي من أسهي بحيلنا قفوفو بحيلنا عفنون ناب مسألة أنبوتاتنا وصلوا إيو ذركبنا حزون أو تجراي سلام نخيمة لمعات نخيسفن من أسهي صرح نخي ولا أو عد نخي ولا عون بحيلنا قفوفو ناب مسألة أنبوتاتات يأتولوا ناب خنا نخاتون مل مدلوا جرم بنوا علاتهم محاورة ميدياتاتون نوا ساتم بزونن ون ساتم بزم حدرون ميدياتاتون نا وتدرى مرحتاتون ناقلت يوم ذركونا أنا بحكي حزب تجراي وي تجراي أبزح الساعات خنات الجز الدليا خنات الجز الدلياس ويس كم أخذ جلس أستي صبغ حتى تامسلك عاوز يكون حزوز لنا ما بملو هذي تبقى هنا بملو ولا فيدرال منجستي خالي زحسب سب طرنت سأل سب عاوز الساعات تجراي طرنتي هنا تدلي لمعاتي يزدلي سلامي يزدلي زناقد محزنا رستقود أتو بتعم بزح شجري بس حب تجراي أتوسو شجر كندا جنا خججمي سرفايف كوني زلوا دارجا ناي بملو ناي تزدليت كأوقات إلو أتي نايت أورنت منفس ناي حوحات نايتهم جوجلا حوحات كبال تلون بايزوي أو وردا أو قبل يقول زلوا حزون بنفرارحو نبول نايتهم كادرتات حزون بر نايزخونو بتعم وسنات بالو أكلات جوجلا إمبر نايتهم جنرالاتهم منبر نايبوملو نايتهم حوحات لبالو ونسي أو تحت زلوا لخونا كفتة تصب زلوا أكلات إمبر نا هزو تجراي ناقل يكونه تزدل للأورنت مالتي جواناتهم نمشفان تجراي زلوات أجمعتها بسلام من قد نخي تفتح ناوت أرنة أتيوم حطوا خي حطتو زخون سرعتي حوحات منهم كالي كوير لأن تقول جل حوحاتي تتأرن زول أخل شع كي حتتي أو تأرن تقتلها من زخون هزي أي تحطون حزي تستوست خوان كافتنا جيزي أو من محدار جيتها شورا داوز نور لا جيزي هزو تقوين تأنا خوينا ناوزو وديقنا نبي الحطة متيو من أسي يحتت متيو كله يحتت نمنتاي نا وديقنا نمنتاي زنجر زقاتي منا نمنتاي مس هاجرنا مس نا إثيوبيا زلت أجمع قدم حزين نمنتاي نوزت يومنا بسلام ومن قد زي متوديلو حتى مسقربة وتم سرعة سمتو على بريتراون كوناي بوليتيكا وطأ زجور مخان مستردو قد تطعي مريضة أتنا جزاهم محدار زنور بوتان خيحز سرعة خيحز لو تغير مت نام عن قافن نتهزون نام شبرني ماتي مهنات مثل كا تو على بريترا خو قاتا وجسل زجورم قتيلون سرعة تاسلت أنهم سلس إنوا جدا تايم تيوم مسيلك نفتات أورنت زي المنفس يمت هذا حزبي كان يسلم أو منفس أو تيها نايت أورنت من قد دخت أتيت لها تعيز جنق مسيلك صباح كي موت هذا كأو مجبي كيسن يوزع حسن برس لنا يلمعس لخواوي عدي زي لمعت تخوين سبالت اللي تسرح لي تخوينو لو زي ما تسألو أي حتتن أو زي ساعة تقرأ إني كنت حسيقة تخوين من قد زي تسرح تخوين لمعت زي لمع زي سوكيلا أورنتس كم زي تجمره سلامكم كون اللي دك أيسي كي يموت اللي نمنتاي دك أي موت إليو تهزو تجني قنين برس للمعات يجنقن زم سازيم كأن هاي لمعات سوات سلزي قانو نايلوت سوات سلزي قانو زدور قوس سلزي قانو هذا الشعب بق بنيتورك زمت أيو ناسرك بدني زم جوج لزي تاي جورا خمسيكا تاتورنت بال من قدي بق وديا ويولعوا بق أما خطئنا نينا هذا بهراوي برست لو جل زم تسوق أنقاني أو إنا نينا يولخا كل شعر سخاتيني مسلكا سألني يلك كم زلكني نيو كتفق يلكتل جن بحوحت طفانا يلبزح تاريخ هاي بملو مالتي حوحسي كل شع تطفق لها تلكا جن بعلى أخي تطفق مالتي هزت جراي حزون حوحتن هزت جراين حدي قني بقى بقلت حزاز الله كل سنة مالتي حوحتن هزت جراين حدي قني بقى هزت جراي سلام زدل هزبي لمعات زدل هزبي بقى كل نجارو بحاجة من قصة زل مسرت بسلام من قدي كود زدل هزبي زوما أكلات زي جن كاب بقى تي ناتهم من قدي كيت أفهم تازا حزوا من قد خن خيط أفجن بقى تجريت أورنت كم تدلي بقى تمن سيكم خمس دلي زل من على بروباغندا ناتهم ميدياتات له رأينا تو بروباغندا
ካብ 50 ዓመት ጀሚሮም ኮ ተሻብ ሕዝኮ ጊዜና ተቀያየር ብዝኸደሉ አብዴት ኣብ ካሊ ጊዜ ዝበፅሕናሉ ኮ እሶም ሓንቲ ብቻ ተቋንቆም ጸላአለካ ኩናት ይመጸካላይ ከምዚ በቃይ ተቋንቋሱ ተን ሚዲያታቱን ሰነን ዝብላ ህወሓት ውድቀቱ ትሪኦ ተለኻ ታይ መስልካ መንእሰይ ክንደ ዝሓቁፍኮ አቤቲ አንሽምጽ ኮ ፕሮፓጋንዳ ዘስራሕሎ ተነፍት ሚዲያ ትሪኦ ለኹን ክምክትየ ከምዚ ንወፍርነና ዝላለኮ ልወፍራንሽ ይኾናል አዴታት ዝወፍራ ይኾናል ግን በቃ ውድቀቱ ካውዚ ይዝራዮ በቃ ኩናት ከም ዘይደልት ህዝብ እዚ ካውዚ ኢና ክነረጋግጽኒና ሕዝውን ህዝብ ትግራይ ኩናት ዝደለ ይኮነን ሰላም ይዝደሊ ምስ ሃገሩ ምስ ኢትዮጵያ ዘለዎ ጸገም ምስ ዘለዎ ትናይ ስርዓት ጸገም እንድሕርተሊውን በሰላማዊ መንገዲ ክፈትሕ ዝደሊ እዩ በቃ በሰላማዊ መንገዲ ዝተፈናቀሉ ናይ ውሽጥ ዓዲ ዘለው ሕሞራ ወልቃይት ገለ ዘለው ናፍታ ዝነውሩላ ነውሩ መረበቶም በሰላማዊ መንገዲ ከመለሱ ምስ ዝነውሩ ሕዋቶም በሰላማዊ መንገዲ ከነውሩ ዝደሊ እምበር ምስ አምሓራ ኮነ ምስ ኦሮሞ ምስ ዓፋር ዘጋጭ መንገድታት ተለሙን በሰላማዊ መንገዲ ተፈትሐሉ ሰላም ከተውሕሰሉ ዝደሊ ህዝብ እምበር ኩናት ዝደሊ ህዝብ ይኮነን ሕወሓት ደልዮ ዝኾነ ቡድን ዝደልይዎ መንገዲ ኢለ ላምናና ጽቡቅ ተخلوين እውን አዚያ ሕወሓት ዳግመ ይኹናት ንምኻት ናተዳለው ይዘለና ስለዚ መንእሰይ ተኣኽል ዘለዎ እስቲ ምክንያቱ ቀዳማይ ተጠቃዒ ቀዳማይ ተጉዳይ መንእሰይ ስለ ዝኾነና አውስ መንእሰይ ትግራይ ታይ ክገብር ዘለዎ እስቲ ጽቡቅ ያው ከም ተገለጸ ኮይኑ ግን ታይ ብተወሳኺ መንእሰይ ትግራይ ባይዞይ ዝጠርኖ እዚ ናትካ ይኾነ እዚ ክልከለኹ ባዕለይ ቅድሚ ሕዚ ልነበር ኩሉ ነገር እዩ 2013 አጋጣማነ ገዛይ ዕዳጋ ሓሙሲና ማርያም ደንገላት ሻዕቢያ ጨፍጨፎም ነይሮም ብዙሓት ንጹሃን ተጋሩ ስምዕታውያን ኮይና ተቃሊስና ልካለና ጌርና ግን ፕሪቶሪያ በጽሑ ፕሪቶሪያ ተፈራርና ምስ መንግስት ኢትዮጵያ እዩ ምክንያቱ ኢትዮጵያውያን ስለዝኾንና لمنتاي شعبي خوريو الكحسب مجمريا لمنتاي فان خوري الكحسب شعبيا بريتوريا مستفر من الخوريو اب تግራይ ነበር حيلي ሙሉ ይጥፋ خويو تግራይ ሲ ትርጉም አልባገረ ፍርቅ መሬት ልፋኖ ፍርቅ መሬት ለዋዕሉ خوسدي تبلان ነይሩ شعبيا مس መንግስቲ ፌደራል ኢትዮጵያ ለባእሶ ምክንያት ትግራይ ሙሉ ከይጥፋኹ ኮሊፍካ ንልብሊ እዚ ብግልጺ ኢሳያስ አፈወርቅ ተናገር ወይ ፋኖ ምስ መንግስት ኢትዮጵያ ለባእሶ ድሕሪ ፕሪቶሪያ ትግዛእ ትግራይ ብሕገ መንግስት መሰረት ደው ትግራይ ምዕራብ ትግራይ ላብ ባዓልትዋና ክልል ትግራይ ስለልምልስ እዩ ስለዚ ጦርነት ኣብ ትግራይ ልጠምቕ ለሓይል ቲፒኤልኤፍ ልበሃል ምስ መን ይጾሚድ ተልካ ምስቶም ኩሉ ግዜ ጽረ ብሄራዊ ረብሓ ትግራይ ልቃለሱ ሓይልታት ይጾሚድ ዘሎ ስለዚ ጦርነት እዚ ከመይ ጌርና ይከኾን ይኽእል እዚ አጀንዳ እዚ ናይ ሻዕቢያ አጀንዳ እዩ ሻዕቢያ ከዓ ዓርሱ ልምድሓን ብናይ ትግራይ ወጣት መስዋዕትነት ዓርሱ ከድሕን እዩ ኩሉ ግዜ ልብለጽ ኣሎ ማለት እዩ ስለዚ ህወሓት ልበሃል በትሪ ናይ ሻዕቢያ በትሪ ኮይኑ ኣሎ ሰዓዚ ማለት እና መንእሰይ ትግራይ መጥቀም ክትኮን ኣይብልካይ ተረጋግጾ ብሄራዊ ረብሓ የለይ ሻዕቢያ ኮይንካ ስርዓት ሻዕቢያ ኣይኮነይ ናይ ትግራይ ብሄራዊ ረብሓ ከረጋግጽ ናይ ኤርትራውያን ብሄራዊ ረብሓውን ከረጋግጽ ኣይከኣለይ ምድረ ገሃነም እዩ ገይርዋ ኤርትራ ካብ ኤርትራውያን ምርኣይ ንኽእለና ዝጦርኖ እዚ ናይ ሻዕቢያ አጀንዳ እዩ ጽረ ብሄራዊ ረብሓ ትግራይ እዩ ጽረ ብሄራዊ ሃገርና ኢትዮጵያ እውን እዩ እና መንእሰይ ትግራይ ካብዚ ነገር እዚ ዓርስኻ ክትግልል ብፍላይ ኣብ ቲዲኤፍ ዘለኹም ንጹሃን ኣሕዋትና ብቲ ናይቲ ጉጅለ ፕሮፓጋንዳ ተደናጊርኩም ምዕራብ ትግራይ ከምልስ እየ ገለ ከምልስ እየ ምዕራብ ትግራይ ተለምልስ ምዕራብ ትግራይ ይቀርብ ነይሩ ግዝኣት ትግራይ ይኹን ይሕልሙ ኣብ አዲስ አበባ ደሎ ስልጣን ሃፍቲ ሪሶርስ ኮንትሮል ክገብር ይሕልሙ ንሕና ከዓ ከም ኢትዮጵያውያን ኢትዮጵያና ኩልና ሃገር እያ ናይ ኦሮሞ ናይ አምሓራ ናይ ሶማልያ ኩሉ ለኣምነሉ መንግስቲ ክትከለለዎ እምበር ኩሉ ግዜ ብጦርነት ስርዓትና ዓለና ብደቂ ትግራይ ዋጋ ናይ ዝዓሊ ዓንቶ ጥቂሰ ባይዘወይ ቲፒኤልኤፍ ናይ ሓደ ዓሊት እዩ ምንም ህዝቢ ትግራይ ትፈልጥ ኢኻ ብግልጺ ኣብ ቦምበራት ኩሉ ግዜ ረአዮም ካብ ሓንቲ ከተማ ካብ ሓደ ዓሊት ልወጽዮም ስለዚ በጃ እዚኦም ክስዋ ኣይብልካይ በጃ ሻዕቢያ እውን ክስዋ ኣይብልካይ ባህላ እየና ዝመልእኽቲ እዚ ብዙ ናይዚ ስርዓት ፕሮፓጋንዳ ልተደናገርኩም ኣሕዋተይ ክበጽሕ በዘጋጣሚ እዚ ክሕልፍ ይደሊ ማለት እዩ ጉጅለ ሕወሓት ኣብዚ ሕዚ ሰዓት ደቀን ዘዕፈን ወናደታት ትግራይ እውን እናንገላትዕ ዘሎ እዩ በተለይ ኣብዚ ቀረባ እዋን ተሪኢኹም ኣብ ከባቢታት ሃገረ ሰላም ክሳዕ መቕተልቲ ዝበፅሕሉ ኩነታት ኣሎ እዚ ሓበሬታ ኣለና መረጃ እውን ኣብና ኣለና ንምንታይ እዩ እዚ መሪፁ ኣዶ ትግራይ ዳው ዝሕዚ ሰዓት ትብደል ነይራ ምክንያቱ ናዱ ዘይኸበረ ጉጅለ ንማንም ክኽበረ ይኽእል ኢና ኣዴታት እናጋፍዐ እዩ ዘለና ናይዚ ጉጅለ እዚ ተግባር ከመይ ኢኻ ትገልጽ እስኪ ከም መንእሰይ
زي حيل زي تايو ጫፍ ጨካነን ጭቆናን የሪና እዛ ዱዚ አትማሊ ፍቅዱ በረኻ ክንከራተት ከሎ ምርኩስ ሒዙ ኸድ ከሎ ቁራስ እንጀራ ሂባ ያ ኣብዚ ቦታ ብጽሓቶ ሓቢኣ ሸጉጣ ያ ጸላኢ ኸይቀትለለይ መራሕዬ ኢላ ያ ሓቢባቶ ነራ ደቃ መሪቃ ያ ንዕኦም ከድሕን ክድ ንዓድኻ ተቃልስ ኢላ ደቃ ደይተሰስዕዶ ያ እዛ ዱዚኣ ግን ሕጂ እትፍደዩ ለዘላፍ አፈዳዳሪ ሪኻ በትወደይ ትብሎ በትናተይ ትብሎ ሰራዊት ያ ወዳ ተመንጢላ ሪና ምና መቀለ ተጻይነም ክኸዱ ተገፊፎም ክኸዱ እዚ ምንም ዝረአ ነገር እዩ ስለዚ ታዩ እዚ ዝገበረሉ ምኽንያት ታዩ እዚ ህዝብ ትግራይ ከም ዘይደል ይፈልይጠሎ አረጋጊጸሎ ስለዚ ዘለዎ መማረጽ እንታይ እዩ እንዳገፈፈ በኃይሊ ናብ ኩናት ንኽስለፍ ምግባር እዩ ካብ ሓንቲ ሃገርሲ ካብ ሓንቲ ጎረቤት ሃገርሲ ልምዓት እምበር ጭቆና እትወርሰሉ መንገዲ ሳይነበረ ስርዓት እዚ ኩሕጅኩ ካብ ሻዕብያ እኮ እዩ ጭቆና ተማሂሩስ ሕግታት ኣውፂኡስ ንዓዱ ዘየገልገለስ ክቐፅዕ ዝሸባሸብ ዘሎ ሕጊ ኣውፂኡስ ኦረዲ ፀዲቑ እዩ ኣብ መስርሕ እውን ኣትዩ መዓት ብሰላማዊ መንገዲ ዝቃለሱ ዝተኣሰሩ ዕረኽትና እውን ነይሮም እዮም ኣለዉ እዮም ሕጂ እውን ዘይተፈትሑ እውን ኣለዉ ዝተኣሰሩ እውን ኣለዉ ስለዚ እንታይ እዩ እዚ ሓይሊ እዚ ሰላም ዝበሃል በቃ ኣላርጂክ እዩ ሰላም ብሰላም ክነብር ኣይኽእልን ምክንያቱ እንታይ እዩ ተልጋን ኣይሰርሕን እያ ዘይሰርሕ ኣካል ልምዓት ዘየምፅእ ኣካል ኣብ ወንበር ኮፍ ኢሉ ምንም ከምፅእ ስለ ዘይኽእል ዘለዎ መማርፂ ኩናትና ኩናት እዩ ካልኣይ ከዓ ሕጂ እቲ ብጣዕሚ ዝገርመንሲ ማለት ኩሉ ሻዕ ተኻሒድና ገለታት ዝኾነ ሰባባሰብ እንዳፈጠረ እዩ ኩናት ኩልዕ ትሪኦና ሕጂ ምስ ሻዕብያስ ብምንታይ ዓይነት መስርሖም ተረዳዲኦም ብሓደ ክቃለሱ ዝሓሱ ሻዕብያ ረውሑ እዩ ንረውሑ እዩ ትኽክል ኢኻ መንገዲ ሻዕብያ ናይ ባዕሉ ዝበሎ ኣብ ዓዱ ኩናት ከይውላዕ ኣብ ኤርትራ ኣብ ትግራይ ንኽገብሮ ብመንእሰይ ትግራይ ሕልምታቱ ከጋህድ ብመንእሰይ ትግራይ ስልጣኖም ከናውሑ እሳቶም ከዓ ወንጀሎም ወንጀል ከይሕተቱ ብወንጀል ብስርቅን ዝጠልቀይ እኮ እዮም ኩሎም እኮ ኣብኡ ዘለዉ ኣመራርሓ ንብሎም እኮ ኩሎም ተመኡ ዘለዉ ነንባዕሎም ነናይ ባዕሎም ዝኾነ ወንጀል ኣለዎ እሳ ንኸይሕተቱ እዮም ሕጂ እውን መንእሰይ ትግራይ ናብ ኩናት ክእትዎ ዝደልዩ ዘለዉ ጽቡቕ ሄርሞን ናባኻ መጽ ቀጻሊ ሕቶና ዝኸውን ጉጅለ ሕወሓት ወይ ድማ ብሰንኪ ጉጅለ ሕወሓት መንእሰይ ትግራይ ኣብ ዓዱ ብሰላም ንኸይነብር ተረጋጊዑ ኸይነብር ኸየልምዕ ሰላም ሲኢኑ ቅሳነት ሲኢኑ ረህዋ ሲኢኑ ኣብዚ ሕዚ ሰዓት እግሩ ናብ ዘምርሐሉ ከም ጓል ጃግራ ፋሕ ብትን ይርከብ በተለይ ናብ ማእኸል ዓዲ ናብ ስደትን እናተበተነ ይርከብና እዚ መንእሰይ እዚ ግን ኣደዳ ስደት ኣደዳ ኣራዊት እናኾነ እዩ ዝርከብ እናተሰደደና ኣብዛ ማእኸል ዓዲ መፂኡ እውን ከም ትሪኦ ኣለኻ እዩ ስለዚ እዚ መንእሰይ እዚ ካብ ዓዲ ወፂኡ ፋሕ ብትን ካብ ዝኣተው ኣብ ዓዲ ኮይኑ ነዚ ጉጅለ ድሕረት እዚ ምቅላስ ኣይኽእል እዩ ነይሩ ደ ከመይ ኢኻ ትገልፆ እዚ ጽቡቕ መንእሰይ ትግራይ ሕዚ ዳርጋ መብዛሕትኡ ክንዕዞ ዘለና ኣብቲ ጦርነት ስለ ዝነበረ ብዙሕ ግዜ እታ ናይ ሰላም ሃዋህው ፕሪቶርያ ምስ ተፈረመት ዳርጋ መብዛሕትኡ ባዕሉ ንክሓስብ ገይርዎ እዩ እቲ ኩነታት ማለት እዩ ምክንያቱ መስዋዕቲ ምንም ትርጉም ከም ዘይብሉ ክነብር ከም ዘለዎ ዳርጋ መብዛሕትኡ ተረዲኡ ካብኡ እቲ ቁስሊ ዝወፅሖ ዳርጋ መብዛሕትኡ እቲ ቁስሊ ዝወፅሖ ሰብ ድማ ናብ ቃልሲ መፅኡ ማለት ንምንታይ እዩ ህዝቢ ትግራይ ሰብ ጦርነት ዝነብር ድሕረዚ ጦርነት የድልን ዝኾነ ይኹን ፀገምሲ ብሰላማዊ መንገዲ ክፍታሕ እኒዎ በቃ ጠረጴዛ ካብኡ ክረዳዳእ እኒዎ ብምሉእ ዝኣከበ እውን ክኾን እኒዎ ዝብል ሓሳብ መፅኡ ናተቃለሰ መፅኡ ዳርጋ መብዛሕትኡ ሕዚ ተሪእኻዮ ኣብቲ ናይ ግዜያዊ ምምሕዳር ጌታቸው ኣብ ናይ ጌታቸው ረዳ ዝነበረ ግዜ ማዕበል ናይ ህዝቢ ትግራይ እቲ ናይቲ መንእሰይ ብምሉእ ሪእዎ እዩ በቃ ህዝቢ ትግራይ ሰላም ከም ዝደሊ ለውጢ ከም ዝደሊ እቲ መንእሰይ እውን ኣብ ትግራይ ዝኾነ ልምዓት ጥራይ ከም ዝደልስ ዳርጋ መብዛሕትኡ ሪእዎ እዩ ከም ትበልኩኻ ግን እቲ ግዜያዊ መንግስቲ ምስ ኣፍረስዎ ድሕሪኡ ያው ናብ ጀነራል ታደሰ ወረደ ኣምሪሑ እቲ ነበረ ምንቅስቃሳት እንታይ ኣትይዎ መሲልካ ንድሕሪት ዘይኮነስ ተደጊሉ እዩ ታሪፉ ምክንያቱ ማንም ሰብ ካብቲ ናይ ለውጢ መንገዲ ዘወፀ የለን ድሓር ግን ኩሉ ነገር እንታይ ገይሮም መሲልካ ተስርዓቶም ታናቶም ለውጢ ትጠፍእ ስለ ዘላ ናብ ሓይሊ ብረት ኣትዩ ናይ ሓይሊ ብረት ዝኣትዩ ለዉ እንታይ መሲልካ ደቀቕቲ ዝኾኑ ተረዲካ ብሕወሓት ባዕሉ ክምልሶም ለይኽእሉ ዘዋግዖም ኣለኹ ብምንም ተኣምር ንዕኦም ለይጭነቐሎም
ولا ناي تجري بحق منجس مثلا ناي تجري كللات جزءات القناة ناي تفانقل تجلب بمنهم تأمر كملس ليخل بقوم ناشك أتجن اتوم زلو جزام منجس زموت له مس فيدرال منجس تردادي نهز تجري ناو تشوك أنا خأتي ويوم ناو كمزي ناو بارنت كأتي ويوم صرح لهم نحنا تلينا إنا كل نجر كستخاخل بزيل بروباغندا لخونا مثلهم تان تجزاو منجس سفر سمو تمنى سيد حريت أي حسيو مسلكا لو تيدل كوي لو تيدل يدلي لو تخدل تلوجن هيوتو زسوء لو تأخون يدلله سلامه من قدي يدلي بقى سلامه حطه بزقروا له من قدي هو واحد جن بقى أنا حيلي من قدي عاتي أنا حيلي من قد خاطر له خاطر إلا خا أفتح عد صراحة وني لين درجة مزحتي إنتر يا خا كله من صراحة تانية ون بناتهم جوه تتحيزوا دمزون يلن بمول النجارات تتحيزوا أو كبيت إنكيني ولد تايجور الله أكا زودي كأقول ما حزت أرنت كتفسي أو قد أرزلا بعرايديو بقي لي شيطان بالكيد نا زغال كاينا من قدي أو كتمال الله عورك أديو قال الشيطان ودي كده عرف لي تجد دسي أفتنا سلام للو بوتاخون لي إلى تسدد له تمنى سيون ترى لها نا لو استفعل لي خياطاتي خدله أزي درجة ما تحتينا خنك على سلني نايل إلى منانا مغنياتو نك على سنيرنا بحيل أموت إمنا بحيل قوتنا اللوحة كم قلوة تيدلنا مغنياتو سلامة وقرسي نحن تعدي نحن تخاف تقمة ترجم زمن سمعتي نا تمن سيسدت اللي يوصل اللي كك على سنية وزول حسب عنو يسمر اللي درجة موزعتي بزخالة من قدي هذه أوزه الساعة سي مأكا جزء عقلوني هنا زلات كبلاتفورم سي تتقيمك مستزلو منجسي تردادي أخا بسلامة من قدي تنات كاز غونا نجرون تناهز وخاز غونا نجرون راح أخا بمحلاو مستمنجس تردادي أخا زفتح من قدي تمنسي كك على سنية كاحو واحد هزون سلت أنا سجال الخونو منسي نبار رأيك نبر هزون توسع خبار نبر زوكو منسي يلن هذا كاوزي من نجر سلنا ينتبه تمنسي عندما نميل خك على سنية تزلو بوليتيكا بارتات قنا خالي زلو من قدون فيدرال منجستون يبن عزوزني فيدرال منجستون نتمنى السيزلو نايت سلام دليتو نارئة بزغون يكون من قد كحجزون يو زول حسن نيني صبقنا خامس تغلويني وجل حوحات أبزح الساعات ناوعلو زي حجاو منجستيات تعيش له زي حجاو منجستيات عايشة وجل خا لو تدليت من أسي لو تدليت مرة حفتك زيو من محلاز نورا مرة تعتون خمت لها بحيل برتا أباريرو أبزح الساعات نتجراي زي تأكم نتجراي زي قد نتجارو زي تفق سرعة توصله بتلاقي بانداتات بيلو نايم فراج تخلون نفولتينا نايت بي ال اف حتى حساسه نايت بي ال اف اكايدا زي قبل تجراوي كله باندا يلي فرجوا زلو نزي باندا يلي فرجوا حزبي ودما اكل تجراي زخنا خا حجار كيقوم بتلاقي أو زب زحلفة استخير سلام وصل في طريق ريهم لهم نيركم يقوم تساتفكم هون أبدا سلام وصل زي تساتفن كم أون أب مزازمي هجر مخكر كوميشن تزازمة تجراوي كعصر حمش عمت كسب متفردي فرده زبلون بناء على تم عند بيت جليس الله بحكي وجلد حرح وحات كم هذا أنت تجراي زوجو تجارو نهزب تجراي سلام نخمس نهزب تجراي اللي معك نخمس أب تجراي لو تنخمس نزك على زو خمسة عينت حاجة أركي قلنا نزيد أكبر زي خمسة حتى استقل أستي صبوق حتى الكلي قد أم قلتنا لكم بيزوي باندا مالت بهراوي ربحة ناي حد هزوي حليف الشط مالتي أنا الفوت أترجم لو لوجيك تمسينا أتقرأي باندا مني أو إثيوبيا even أو إثيوبيا تمالي هاجرنا إثيوبيا تجلوري البحال تاريخها أو كسموت كينجدم البحال كيزي أي هذا حر حزايا أو علمس كافتن معولات هاجرات نيرا مالت لزبا حرزي يحلفوا لها هذا باندا اللي تفعلسي لمسولون الديمقراطية ندك علس إثيوبيا هاجريو أزيد السبب مالت أبوشت إثيوبيا هاجري كوينسي بسلامة من قد خك علسي طقم كخبري للوز باندا تيلمو ترجموا أزاوي عمله مالتي ترجموا تواقع عمله باندا مالت بقلص وعم خلنا نقدر نقبلنا لتجارب لخوين إثيوبيا لعلت بي ألف باندا لي تمالي عديتن هالشفشة شعبية تمالي 8 إثيوبيا تسوق له إثيوبيا ملء بهر تسوق له بعد ما زلان بسا نزيهم كحيدو مش شعبية تصوم دفتير هذا الهاجر إثيوبيا وقول له باندا مالت بهرا وراح حال لشيء تقوينه لعلت بي ألف لين طيب سلك عنده كأي حرسي دجاس واجرس تايلوم بحال زيس نا إثيوبيا سامبايو نا إثيوبيا غورورو يلوم
ጀጋነ ቦታትና ለራስ አላባ ነጋ ምስ ግብጺ አው ጉንደት አው ጉራዕ ክኳሽ ከለው ብሔራዊ ጥቅሚ ኢትዮጵያ ለምሕላው ቀይሕ ባሕር ለምሕላው ሃፀይ ዮሃንስ ትማሊ ክሳዶም ተቆረጹ ናይ ሱዳን ወራር ሓይል ምምካት እዩ ቲፒኤልኤፍ ግን ምስ አልቡርሃን ይጸምድ ሎ ምስ ሻዕቢያ ይጸምድ ሎ ምስ ግብጺ ይጸምድ ሎ ምስቶም ትማሊ ንሃፀይ ዮሃንስ ንራእሱ አላባ ነጋ ልምርሑ ዝነበሩ ወለድና ልተኸላኸሉ ዓዲ ምስቶም ጸላእቲ አሲሩ ሃገሩ ኢትዮጵያ ይጎደሎ ማለት እዩ ስለዚ ባንዳ ማለት ብትክክል ልገልጾ ለቲፒኤልኤፍን ሓሻኽሩን እምበር ለውጥ ደላይ ትግራዋይ ባንዳ ልብል ቃል ክገልጾ ኣይኽእልን ሎሚ ይኹን ጽባሕ ማለት እዩ እና ተቐጻሊ ሕቶታ ናይ ሕጊ ኣራዊት ለውፅዎ ሕጊ እዚ ካብ ሻዕቢያ ለውሰድዎ ልኮረጅዎ ቃል በቃል ዘሲም ህዝቢ ኤርትራ ካብ ኢትዮጵያ ጸል ካብ ሃገር ኢትዮጵያ ምንም ዓይነት መሰለ ይውሊ ብሕጊ ኣራዊት ይልምራሕ ዜጋ ተወቲኑ ፈቃዶ ዓለም ይተወትነ ኣሎ ኤርትራውያንስ ካብ ሃገሮም ኣብ ኢትዮጵያ ይምችዮም ኣብ አዲስ አበባ ነበር ኤርትራዊ ትፈልጥ ኢኻ ስለዚ ዝሕጊ ኣራዊት እዚ ፀረ ሰብ ኢና ካብ ፀቢብ ጉጅላዊ ረብሓ ልምንጪ ሕጊ ናይ ጭንቂ ሕጊ እዩ እዚ ከዓ መንእሰይ ትግራይ ቅድሚ ሕዚ እውን ድሕሪ ፕሪቶሪያ ብሰላማዊ መንገዲ እናተቃለሰ መጽ እዩ ሕዚ እውን ልኽኡ ለይቃለስ ኣለዩ ንሕና እውን ኣካል ተቃልሰ ነበርና ሕዚ ግን እቲ ኣፈሙዛዊ ላው ዝኾነ ብርክ ስለ ተሸጋገረ አይ ቲንክ መንግስቲ ኢትዮጵያ እውን ሃገሩ እዩ ትግራይ ዜጋታቱ እዮም ተጋሩ ብዘጋጣሚ እዚ እውን ብዘይ ስክፍታ ኣትዩ ዓዲ ከድሕን ዜጋታቱ ከድሕን ጻውዒት ይቐር ኣነለይ ጽቡቕ ናኻ ክመጽእ ዳንኤል እዚ ኩሉ ግፋን ግፍዕን ዝጻወር ትግራዋይ ክሳብ መዓዘ እዩ ምክንያቱ ደቁን ከም ኣድግን በቕልን እናተሰሓበ ወይ ድማ እናተጎተተ ናብ ዘይተደለየ ነገር እናኣተወ እዚ ነገር እዚ ትግራዋይ ክሻዕ መዓዘ እዩ ክኢልዎ ዝነበር ንምንታይ ኢኸ በቃ ዘይንብሎ እስቲ ኣብኡን ሓሳኽቶ እንደልየ እወ ጽቡቕ ከመይ እዩ ብዙሕ ግዜ ዝሓይል እዚ ብውዳው ኣቢሉ ክሳብ መንበሪ ገዛኻ እዩ ኣትዩ ኣብ ሓደ ገዛ ሲ ደጋፍን ተቃዋሚ ዝኾነሉ ኣጋጣሚ ነይሩ እዩ እዚ ኣሰራርሓ እዚ እንታይ እዩ መፈራርሒ ዝጥቀመልካ በቲ ሓደ ወገን ምስ ኣምሓራይ ጸላኢኻ ይብለካ በቲ ከዓ ምስ ኤርትራ ጸላኢኻ ይብለካ ሽዑ ንስኻ ጭቆና ይመስለካን ዓርስኻስ ዝከላኸለልካ ዘሎ መሲሉ እዩ ዝስማዓካ ሕጂ እዚ ሓይሊ እዚ ብኸምኡ ዓይነት መንገዲ እንዲመፅ እዩ እዚ ሕጂ ዘሎ መንእሰይ ግን ተረዲዎ እዩ ነቂሒ እዩ ስለዚ ነቂሒ እዩ ማለት ብኸመይ እዩ ትማሊ እኳ ትማሊ ዝተገበረት ጦርነት እዚ ናብ ረውሒ እዩ ኣውዒልዋ እቲ ምንታይ ተቃሊሱ መንእሰይ ትግራይ ይፈልጦ እዩ ቃልሲ ሓንሽሹ እዩ ግን ናይ መንእሰይ ትግራይ ቃልሲ ሓንሽሹ ሕጂ እንደገና ኣብ ናይ ባዕሉ ረብሓ እዩ ዝጓዓዝ ዘሎ ስለዚ እንታይ እዩ ይኣክል ክንብሎ ደይኮነስ ክንቃለሶ እውን እዩ ዝግባእ ይኣክል ጥራሕ ኣይኮነን ይኣክል ብምባል እውን ብምዝራ እውን ዝመፅእ ለውጢ የለን ኩልና እንታይ እዩ ተመሳሳሊ ለውጢ እንደሊና ስርዓታዊ ለውጢ ክመፅእ ኣለዎ ስር ነቀል ለውጢ ክመፅእ ኣለዎ እዚ ከዓ ክንቃለሶ ኣለና ከም ባዕለይ ከም ዳንኤል ኣነ ክቃለሰ ምክንያቱ እሳቶም ደቂ ሰማንያ ክነብር ኢና ኢሎም ብኣና ክሽቅጡ ክነብሩ ክንፈቅደሎም የብልና ኣነ ዳእታ ኮይነ ዘይነብር ኣነ ታ ኮይነ ልምዓት ዘይደሊ ኣነ ታ ኮይነ ሃፍቲ ዘየጥሪ ስለዚ እንታይ እዩ መንእሰይ ትግራይ ሕጂ እውን ተላዒሉ ኣንጻር እዚ ጨቋኒ ስርዓት ክቃለስን ጥራሕ እዩ ዘለዎ እንተዘይተቃሊስካ መፍትሒ የለን ተወዲቡ እዩ ዘጥቃዕና ዘሎ ስለዚ ንሕና ተወዲቡ ውሕዳት ተወዲቦም እዮም ነዚ ብዙሕ ዝተበተነ ህዝቢ ዘሳቂዎ ዘለውና ተወዲብና ክንቃለሶን ይኣክል ኢልና እቲ ስርዓት ክንኣልዩን እዩ ዝግባእ ጽቡቕ ስንተየና ክመጽእ ጉጅለ ሕወሓት ውዕሊ ፕሪቶሪያ ብምጥሓስ ናይ ባዕሉ እዚ ሕጋዊ መንግስቲ ኣጣይሽ ኣሎ ትግራይ እውን ከምንሪኦ ኣለና ካብ ናይ ኢትዮጵያ ናይ ልምዓት ናይ ሰላም ናይ ብዙሓት ነገራት ተቋዳሲት ወይ ተኻፋሊነት ክኾን ገይርዎ ኣሎ ካብ ፌደራል ዝግባእ ነገር እውን ብኣግባቡ ንኸይበፅሓ እውን እቲ ጉጅለ እሱ ያው ስርሑ ይሰርሕ ኣሎ ስለዚ ዓላማ ናይዚ ጉጅለ ግን እንታይ እዩ ምክንያቱ ንሕና ኢትዮጵያውያንና ኢትዮጵያ ዝመስረትና ናይ ኢትዮጵያ ታሪክ መልዕሊ እውን ኢና መበገሲ እውንና ስለዚ እዚ ጉጅለ እዚ እንታይ ሓሲቡ እስቲ ምክንያቱ ብውዕሉ ፕሪቶሪያ ዝተረኸበ ሰላም ዝተረኸበ ኣፋፉነት ሰላም
ትግራዋይ ኣብ ዓዱ ብሰላም ንኸይነብር ብሰላም ሰሪሑ ንኸይነብር እናሰርሐ እዩ ዘለና ዓላምኡ እንታይ እዩ እስቲ ና ሕወሓት ዓላማ ፍሉጥ እዩ ምንም ሓድሽ ነገር የብሉ ይቆቃ ብጦርነት ሲ ኣብ ስልጣን መቕጻል እዩ በቃ ብጦርነት ናኸፈተ ንዝኾነ ህዝቢ እናታለለ ኣነ የራውሓኻ ዘረጋግጸልካ ናበለ ዝሽቅጥ ቡድን እዩ በቃ ብጦርነት ክቕጽል ዝደሊ ሓይሊ እዩ በቃ ውዳበ ወይ ከዓ ጉጅለ እዩ ሕዚ ፕሪቶሪያ ፍሪሱ ሕዚ ኣብዙ ክንሕዞ ዘለና ፕሪቶሪያ እንቋዕ ተፈረመ እዩ ዝለኣና ምክንያቱ ኣነ ውላድ ፕሪቶሪያ እየ ኣነ ኣብቲ ዝነበረ ዝሓለፈ ጦርነት ኣነ ኣብቲ ኣሽዒቱ ተሳቲፍና ኢና ነርና ኢና ብሙሉእ ኣሽዒቱ ዝነበረ ብትመንእሰይ ብዝኾነ ይኹን መንገዲ ዘጋድል ብዙሓት ሓሳባት ስለ ዝነበሩ ወይ ከዓ ኩነታት ስለ ዝነበርዎ ተሳቲፍ እዩ ኣነ ሄርሞ ግን ኣሽዒቱ ውላድ ፕሪቶሪያ እየ ብቲ ፕሪቶሪያ ዝበሃል ሲ ከማይን ብጣዕሚ ብዙሓት ዝበሃሉ ኣሽሓት መናእሰይ ዝተሪፎም እዮም ከም ኣጋጣሚ ዳርጋ መብዛሕትኡ ብፕሬዚዳንት ጊዜያዊ ምምሕዳር ነበረ ጌታቸው ረዳ ይግለጽ ነይሩ ልዕሊ 27,000 ዝኾኑ ወቕዓት ኣብ መቐለ ኣብ ዝተፈላለዩ ቦታታት ነርና ኢና ኣነ ኣካል እሱ እየ ነይረ ኣሽዒቱ ፕሪቶሪያ ተፈሪሙ ቤተሰበይ እዮም ዘኪሮምኒ ኣነ በቃ እዚ ፋክት ማለት ኣብ መሬት ለለ የለካ ኣለኹ ብባዕሉ ሰላም እዩ ኣድሒነኒ ሰላም ክኾን ተሎ ከዓ እንታይ መሲልካ መዓት መንእሰይ እዩ ተርፍ ብዝኾነ ይኹን መንገዲ ብሰላማዊ መንገዲ ክትውድኦ ተለኻ እዩ ዝኸይድ ዝኾነ ይኹን ናትካ ነገር ማንም ክወስዶ ይኽእልን ብጊዜ ብታሪክ ብዝኾነ መንገዲ ክወስዶ ይኽእልን እስኻ ትሓቶ ብሰላማዊ መንገዲ ሎጂክ ተኸቲልካ ትሓቲ ተለኻ ዝኾነ ነገር ካብ ኢድካ ዝኸድ የለን ሕወሓት ግን ብስሩ ዝጀመር ክጅምርዎ ተለዉ በቃ ንሰብ ምንም ዓይነት ደንታ ይብሎም ንትግራዋይ ደንታ ይብሎም በቃ ናትጠቕሙሉ እዮም መፅኦም ናዋግእዎ ናመፁ ሓድሽ ነገሮም ኣይኮነን ንዑ ካብቲ መንእሰይ ብዙሕ ሰብ ተሪፉ እዩ ፕሪቶሪያ ክፈርስ ኣይነበሮን ክቐፅል እዩ ነይርዎ እንዲያም ነቲ ትግራዋይ ዝበሃል ሲ ከምቲ ዝርድአኒ ኩሉ ነገር ተሓታትነት የረጋግፅ የካትት ብዙሕ ነገር ኣለዎ እዩ እሱ ተዝፍፀም ነይሩ እቶም ጉጅለሶም ኦሬዲ መን ክቐፅሎም ህዝበይ ይቐፅሎምን ዝኩሉ ጥፋእ ዘምፅሉ ሰብ ይቐፅሎምን ዋላ ኣብቲ ሕዚ ዘሎ ስርዓት ብሙሉእ እውን ኩሉ ነገርካ ብሰላማዊ መንገዲ ትፈትሐሉ ዘመቻች እዩ ነይሩ ትግራይ ናብ ልምዓት ዝመልስ እዩ ኢለ ዝኣምን ቀጥታ ኣፍሪሶሞ ምክንያቱ ንዕኦም ስለ ዝጎዶም ኣፍሪሶሞ ሓዚ ብንጹር መንእሰይ ትግራይ ኮነ ህዝቢ ትግራይ ክሕዞ ዘለዎ ክዋገእካ እየ ትብሎ መንግስቲ በጀት ክሰደልካ ይኽእልን ነዳዲ ክሰደልካ ኣይኽእልን ዝኾነ ይኹን ረብሓ ክበካ ይኽእልን ምክንያቱ ክወገእካ ኢኻ ትብሎ ኣለኻ በቃ ዝፀገምካ ብሰላማዊ መንገዲ ክፈትሕ እየ እንድሕር ተልካ እየ ግን ማንም ሰብ መፂኡ ዝክገብረካ ዝብል ነገር የለን ኣብዚ ሰዓት ከዓ ንሕናሲ ሕዚ ሕወሓት ማለት ኣብ ብርክና ኮፍ ዝኾነ ሕማም እዩ በቃ ከይንንቀሳቐስ ዝገብረና ኣሎ ኣካል እዩ ኣብ ብርክኻ ዘሎ ሕማም ከየበልካ ካሊእ ዝኒ ንክትብል ይትኽእልን ዝኾነ ይኹን ፀገምካ ማለት እዩ ሕዚ ሕወሓት ብዘለዎ ቁፅሪ ናብ ድሕሪት ተመሊሰ ቅድሚ ፕሪቶሪያ ተመሊሰ ኣለኹ ይብሎ ናብ ፕሪቶሪያ ከተሎ ግን እቱ ዝመረፅክዎ መንግስቲ ጌጋ እዩ ነይሩ ኢሉ የፍሪስዎ ፅቡቕ ኩሉ ነገር ዝገበርኮ ዕጡቃት ዘለዎ እውን ከፍርሶ እዩ ናብ ሕገ መንግስቲ ክምለስ የል እዩ ፈሪሙ እዚ ኩሉ ገይሩ ኣብ ዘብቅዕ መጨረሻ መፂኡ ኣይ ተመሊሰ ኣለኹ ኢሉ መፂኡ እዚ ካብዚ ክንርዳእኒ ኢና ንስልጣኖም እምበር ነህዝቢ ትግራይ ከም ዘየሓልዩ ክንርዳእኒ ኢና ሕዚ እውን ካብ ሕወሓት መፍትሒ ኣይንፀበ መፍትሒ ክመፀ ይኽእልን ከይዶም ርግጠኛ ከይዶም እውን ተተባሂሎም ሲ ዝኾኑ ናብቶም ሚድያ ዘይወፁ ዘለዉ ኣካላት ወይ ከዓ ዘይዛረብለውስ ዝኾነ ግዜ ዕድል ኣመቻችዮም ንምድርዳር ተዘይኮይኑ ሕወሓት ብዝኾነ ይኹን መንገዲ ተንቀሳቒሱ ዘሰዓት ስልጣን ክሕዘ ይኽእል ዝኾነ ነገር ክቆፃፀረ ይኽእልን ትፅምዶ ዝበሃል ባይዘወይ ናብ ሚድያ ግነት እዩ በቃ ብሓቂ ክንሕዞ ዘለና ሲ ኣብ ሚድያ ዝስራሕ ኣሎ ግነት እምበር ኣብ መሬት ለለ ነገር እዩ ሻዕብያ ንባዕሉ ይኣምኖምን ብግልፂ ሻዕብያ ከኣምኖም ይኽእልን ሓይሊ ሰብ የብልኩምን ዝበሎም የብልኩምን ሰብ ይኣምነኩም የብልኩምን ተገደደ ግን ከምቲ ንሪኦ ኣለና ኣብቲ ቆቦ ኣብ ራያ ከባቢ ኣብ ገለ ኩናት ክኾነሉ ግን ይፅዕር ኣሎ በቃ ምክንያቱ ናብኡ ስለ ዝስዕቦ እዩ ባሕር ሕቶ ኣሎ ክነሓቶ ኢና ክነሓትት ኢና ኩሉ ተዓፂናማ ይነብርን ብዝኾነ ይኹን መንገዲ ግን እቶም ዘለዉ ፀገማት ክፍትሑ እኒሆም ኣብ ኢትዮጵያ ለለው ትግራይ ለለው ፀገማት ተፈትሑ ኩሉ ሕቶኻ ተሓትት ኢኻ ብዝኾነ ይኹን መሰረት ግን ሕወሓት ፅምዶ ዝብሎ ኣሎ ምስ ኣብቲ እንታይ ዝበሃል እዚ ናይ ቤንሻንጉል ከባቢ ሱዳን ዶገለ ሱዳን ይጥቀሙሉ እዮም ኣለዉ መናእሰይ ምሽየጥ ኣለዉ መናእሰይ ናይ ትግራይ ምሽየጥ ኣለዉ እምበር ረዲእካ ድዩ ሕወሓት ይጥቀመሉና ህዝቢ ትግራይ ይጥቀምን ኣሎ በምንታይ ኣምር ፅምዶ ኣብ መሬት ለየለ ነገር እዩ ኣብ ሚድያ ግን እኒኦ ሕዚ እውን ዝጋነን ገለ ዝተጋነነ ኣይኮነን ሕዚ እውን ንሕና እውን ካብዚኦም መፍትሒ ኣይንፅበን ካብ ሕወሓት መፍትሒ ኣይንፅበን ንባዕሎም ኩሉ እዮም ሕዚ እውን እኒአው መጨረሻ እውን መንእሰይ ሕዚ ዘዋግኡ ካለዉ እርግጠኛ ክደራደሩ እዮም ፍርቆምስ ክደራደሩ እዮም እታ ክባር ህይወትካ ግን ናይ መንእሰይ ትግራይ ክባር ህይወቱ ግን መደራደሩ ይጥቀሙሉ ኣሎ ማለት እዩ
أنا استفطر كله علمي نمنتاي مدارادر يتكم نمنتاي مدارادر هو ناقد محز زين نردا من تقوديو تمثلت أنا لو تقوديو من سي تجراي تقوديو عدو تجراي بزي ولا تريفة طرحة تريفة إزي بمول ناخن جنزبنينا بمولو مالتي إزي تردي أخا من سي تجراي حزون زخون يكون هيوتك كتنبر تلاقي أخا صريحة كل نجار صغير بتقرن صغير نجار يلا بقى كل بتقرن صغير نجار سلامنا عند اللي تقولوا سلامنا نتجراي زقود إزبال نجار يلا بسلام بوزع عمت نخدون زوات بزخون يكون من قدم علتي حواحات قلنا وزغر يكوني أنا كل نجارنا كحواحات من نجارين تصبز بالأمناتنين ما نسيت تجرايجن كل نجار كاوت أرنت وصع حساب كاوت أرنت وصع نحساب مستوجد أنا عين مهر أنا توجد إتماهير شو تبغى كاوجد أتي تماهير لهم كل نجار بسلام كودعني رويله كأمني معت نجار مستوجد أنا عين مهر كاوجد أتنا خافت مستوجد تماهيرنا سلامنا نزمر بالأمناتنين صبوا تخلويننا خمس هيرمون ون نخابيلو والله بشم صمد زغبر شرح له صمدون حزب تግራይን حزب ኢትዮጵያ هم ዘይጠቅም ዝፍለጥ እዩ ሓደ ውን ካብ ፌደራል መንግስቲ ኣፍልጦ ወፃኢ እዩ ስለዚ ጽምዶ ንህዝብ ትግራይን ህዝብ ኢትዮጵያን ዝጠቅም ድዩ ከመይ ክትገልጽ እስቲ በተለይ ጉጅለ ሕወሓት ሕዚ ዝነፍሑ ዘሎ ከዓ ዝነዝሑ ዘሎ ፕሮፓጋንዳ ተሓስካውንት ትገልጸለይ ደለ ጽምዶ በመሰረቱ ናይ ሻዕብያ ፕሮጀክት እዩ ምክንያቱ ጽምዶ ኦኬ ምስፋንም ሻዕብያ ጽሚድና ይብሎ ታይ ተሳኽዕጎል ትግራይ ትረኽቦ ጥቕምሲ ታይ እዩ ሻዕብያስ ወልዊሉ 4 ኪሎስ ንቲፒኤልኤፍ ክባ ማለት ድዩ ትሓሰቦ እዚ ሌሊ ሕልሚ ፋኖስ ራያይ ወልቃይቲ ናተይ ቃልስ ሓይልስ ንቲፒኤልኤፍ ጽሚዱስ 4 ኪሎ ክበካ ድዩ ኣብ ቲዲኤፍ ንኹም ሓተይ ልመክር ለኹ ኣነ ቲፒኤልኤፍ ናይ ቤተሰቡ ጥቕምን ንዓሊቱን ስለለኾነ ኣይምልከተኒ ኣነ ክመክር ይኾኒ ተመኺርካ እውን ክሰምዕ ይኽእል ኣብ ቲዲኤፍ ንኹም ሓተይ ግን ምስ ሻዕብያ ጽሚድኩም ምስ ፋኖ ጽሚድኩም ሲ ተሳኽዕዋ ብሄራዊ ጥቕሚ ትግራይ እንታይ እያ ኣነ ክሓቶም ልደሊ ዘጋጠም ምንም የለይ ቲፒኤልኤፍ ማለት ከዓ ለሃገር ትግራይ ይቃለስ ለብሄራዊ ረብሓ ትግራይ ኣይቃለስ ለምንታይ ዳ ይልቃለስ ተልኩምኒ لسلطاني بحيلي سلطان 4 كيلو محازي لحسب له لسلطان كقالس كله ببوليتيكاوي بحساب بدبلوماسي امين خيمص حساب يولين حساب درو سرعتي وطات تግራይ بيجا غيرو سلطان كحزل من حيلي ولدنا تقاليسهم يوم 4 كيلو صحهم يوم 4 كيلو عبنا حزب ኢትዮጵያ ሰለማዊ ዓመጽ ተወጊዱ ትግራይ መጽዩ እንደገና نحنا تقاليسنا 4 كيلو خاطر ممكن ايكوني هز ክትሽወድ አይብልካይ ንቤት ንዓሊታው ክትስዋ አይግባይ ና ጽምዶ ፀረ ብሄራዊ ረብሓ ኢትዮጵያ እዩ ሃገርና ኢትዮጵያ እዩ ፀረ ብሄራዊ ረብሓ ክልልና ትግራይ ምዃኑ ግልጽ እዩ ምክንያቱ ሻዕብያ ናውዓሉ ሕልሚ ናውዓሉ ስልጣን መቕጻል ጥራሕ ኢሉምና ኢቭን አንተ ተቀይሰል ለኤልትራውያኑ አይጠውኑ ጽምዶ እዚ ኤልትራዊ ካብ አስመራ አዲስ አበባ ይሞችወል ነበር ካብ ኤልትራ ኢትዮጵያ ይሞችወል ነበር እዚ ሎጂክ እዩ ኣብ መሬት ለልሐቅ እዩ نا ማንም ሰብ ክታለል ክእል ይውሊ እቱ ንጽህ ሰብ ማለት ና ሓንቲ ጽብቕ ተባህላላ ናይ ዶክተር ብርሃን በላይ ስለ ኢትዮጵያውነት ልናገራ ሳይኽ ዝብል ትግራዋይነት ሲ ናይ ኢትዮጵያውነት ማዕዝን ይብሉ ትክክለኛ እዩ ምክንያቱ ስርዓታት ክብድሉ ይኽእሉ እዮም ስርዓታት ከዓ ሓለፍቲ እዮም ህዝቢ ነባሪ ሃገር ነባሪና ይምነኹርና ናይ ኢትዮጵያ ትግራይ ልብላስ ብዙሕ መንገዲ እንትንትኖ ንኽእልና ግን بتعم تبيشينيا ما أزلنا إثيوبيا تجرينا تجراينا تبي أدفل تقاملو سلطان كحزو خدالي خلول تبيهر كم معشوي كم لا عادي تقاملو كن وشتم إثيوبيا ونتي أمني بدم بجرم سلطان كدفو خلوه خا إثيوبيا على تجراينا تلبنتني خلو سلازي نايت بي ألف تجراينا إثيوبيا ونتي كزحلة كابيت كخوعية كاب من كاينا أنا لما نسيت تجراي كحلف الدل نجر زنا دكتور برهان بلاك قال تجراوينت نا إثيوبيا ونت مأذني مكنياتو أقسموا سلطانة نا إثيوبيا تو جلور بهالزمن تو سلطون بهالزمن أي بحريزو أب تجراي أو أقسمين سلازي نحنا دك أبات إثيوبيا نمبر إثيوبيا صلاحتنا خنتي تبي إليف كده اللي خلص صلاحتنا يجبرها كفوت خلوا فتاويتنا لجبرها إثيوبيا خوني للو كاو كونسبت كنا علنا تجارو سلازي إثيوبيا ونت هذا يوهانس لحلف الليو دجاس واجارس لحلف الليو رأس الله بنجا لحلف الليو رأس واحد لحلف الليو بزحت رأسات تجراي
ኣብ ድሕሪት ተኸይናውን ከም ለሃፀይ ካሌብ ኢዛና ሳይዛና ብዓብዩ ኣክሱማዊ ስልጣነ ለሃነፀ ኢትዮጵያዊ ህዝቢና ብናይ ቲፒኤልኤፍ ናይ ስልጣን ቁማር ርእስና ክጭዋ ይውሊ ባህላይና ይቀነለይ እሺ አመወዳእታ ከተርፍ ዘይ ይውልን ትብሎ መልእክቲ መንእሰይ ትግራይን ህዝብ ትግራይ ተመሓላለፍ ታሊካ መንእሰይ ትግራይ እንታይ ይኽብሎ ዝደሊ በቃ እዚ ኩናት እዚ ኣይናቱን ንዕኡ ብምንም ዓይነት ዝምጥኖ ኩናት ኣይኮነን ኩናት እውን የድልየን ክነብር እዩ ዘለዎ ኣነ ትግራይ ዝርባሓላስ እንተነይረ ብሂወት እንተተቐሚጠ እዩ ትርዲካ እታ ገዛይታት ወሃብን ዋላ እታ ዝነብረላስ እንተተቐሚጠ ተነይረ እምበር ሂወት ፋስተሃሊኒ እዩ እንተሞይተ እንታይ ክትገብረለይ ስለዚ ታዩ መንእሰይ ትግራይ ሕጂ እውን ብፍላይ ኣብ ሰራዊት ዘለኻ ዓርስኻ ካብ ግዝኣት ጭቆና ሓይሊ ጨቋን እዩ ካቤት ምምፃእ ስለዚ ካብዚ ሓይሊ እዚ ወፂኡ ዓርሱ ብሂወት ክፀንሕ ጥራሕ እዩ ዘሎ ብሂወት እንተፀኒሕኻ ኢኻ ትግራይ እውን ትረብሓ ትግራይ እውን ንዓኻ ትጠቕመካ ስለዚ መንእሰይ ትግራይ ክነብር የበል እምቢበል ጽቡቅ ሄርሞን አመወዳእታ ከተርፍ እዩ የውልን ትብሎ መልእክቲ ዕድል ከካሞ መልእክቲ መሐላለፍ ጽቡቅ እሺ አመወዳእታ ከተርፍ የውልን ዝሎ ኣነ ኣለኒ ኦሬዲ ጻውዒት እዩ እሱ እውን ጻውዒት ኦሬዲ ንፌደራል መንግስቲ እዩ ናይዚ ሃገር መንግስቲ ዝመርሕሉ ጻውዒተይ ሕወሓት ሰለስተ ነገር ኣሎ ትሽቅጠሎም ብናተይ እምነት እውን ሰለስተ ነገር ትሽቅጠሎም ኣሎ ሕወሓት ብተመዛበልትን ብሕሞራ ወልቃይት ብዘሎ መሬታት እያ ትሽቅጥላ ዞም ተመዛበልቲ እዚኦም ናፍታ ዝነበሩ መረበቶም ናፍታ ዝነበሩዋ ገዝኦም ይእተው እዚ ሓደ ካርዲ ናይ ሕወሓት መጫወት መቀነስ እዩ ምክንያቱ በቃ ናብ ገዝኦም መምላሶም ኣይተርፎም ናብ ገዝኦም ይመለሱ ሓደ ካልኣይ መንግስቲ ሰራሕተኛታት ናይ ትግራይ ዘለው ማለት እዩ በቀጥታ ፌደራል መንግስቲ ደሞዞም በቀጥታ ከእትየሎም ነው ይፍለጥ ዳታ ኣሎ እዩ ኩሉ ነገር ኣሎ እዩ እዞም መንግስቲ ሰራሕተኛታት እዮም ደቆኹም አጋድሉ ንዑናው ዝውፁና ውሉ ተኻፍታ ደሞዞም እውን ራሽን ናውሉ ናቀነሱ ናብ ናይ ዋዕሎም ግሊ የጥቅሙ ኣለው እዮም ዘመንገድ ዝውን በፌደራል መንግስቲ ሰሪሕሉ ደሞዞም ናብ አካውንቶም ከኣትይሉ ዘለው መንገዲ ከመቻቸን እዮም ምክንያቱ ኩሉ ነገር ስለ ሳልሰይቲ ንኣብ ትግራይ ዘለው ዕጡቃት ዲዲአር ዝደልሎ ናብ ገዝኡ ክምለስ ዝደልሎ ካብኡ እውን ናይ ኣብ ሕሞራ ወልቃይ ዘሎ ከባቢታት ዘለው ኣለው ኣብቲ ዕጥቂ ዘለው ኣለው ነዚኦም እውን ዲዲአር ዘሎ ጻውዒት ክገብረሎም ነው በቃ ፌደራል መንግስቲ ኢትዮጵያ ዓድና እያ ሃገርና እያ በቃ ብዙኾን እዮም መንገድ ሲ ኣብቲ ሕገ መንግስቲ ውሽጥ እኒና ጸገማት ክትፈትሕ እንድሕር ተደሊኻ እውን ኩሉ ነገር ትደሊ እንድሕር ተኾንካ ብሕገ መንግስቲ መሰረት ትደሊ እንድሕር ተኾንካ ብኡ ዝውድአሉ መንገዲ ዘመቻቸሉ ዕድላት ክፍጠር ነው ጻውዒት ከቀርብ ነው ናብ መወዳእታ መንእሰይ ትግራይ ክትነብር ኔካ ብዝጋቤርካ ብሕጊ ተፈጠርካ ሞት ብኡ ይሕሸካ ብጦርነት ሞተሉ መንገዲ ምንም ታሪክ ይውልን በቃ ድሕረዚ ዝኾነ ይኹን መንእሰይ ነቢሩ ክመውት ነው ብሰላማዊ መንገዲ ኩሉ ነገሩ ክውድእ ነው ካውን መጨረሻ ስለዛ ዓደምኩምና ይቀኒልና ኣጋይሽና ናብዚ ናብ ትካልና መጽኹም ኣብ እዋናዊ ዛዕባታት ትግራይ ኣድሂብኩም ንዝሃብኩምና ስፍሕ ዘለ መብሪ ከምስግንየለ ይቀኒየለይ ክብረት ያለ ክቡራት ተመልከትና ኣብ እዋናዊ ዛዕባታት ክልል ትግራይ ኣድሂብና ምስ መናእሰይ ይህን ምሂና ተባህልና ጸኒሕና ኣብ ካሊእ ሰሙን ብካሊእ እዋናዊን ከምኡን ወቅታዊ ዛዕባታት ክንምለሰኩም ኢና ክሳብ ሽዑ ሰናይ ቅንያስ ሰናይ ንዓኹም ሰላም